ሰላም ክቡራት ተኸታተልቲ ኤሪዛራ ቴክ። ካብ ምፍጣር ዓለም ጀሚሩ ክሳብ ዘለናዮ መዋእል ኣባጅጎ ነቲ ብተምሳሉ ዝፈጠሮ ወዲ ሰብ በቲ ዝፈቕዶ ኣገባብ ወለድኡ ከይተባተኸ ንኽቕጽል ካብ ዝዓደለና ጸጋታት ሓደ ወሲብ ወይ ስጋዊ ርክብ እዩ። ወዲ ሰብ ዝሓስብ እንስሳ እዩ ዝብል ኣበሃህላ ኣሎ። ምናልባት ዝበዝሑ ኣብ ዓለም ዘለዉ ፍጡራት ልክዕ ከማና ምግቢ፣ ማይ፣ ዝሰማምዖምን ዘስተንፍስዎን ንጹህ ኣየር፣ ከምኡውን ስምዒቶም ንምርዋይን ዘርኦም ንምቕጻልን ስጋዊ ርክብ ወዘተ የድልዮም። እቲ ካባና ዘትርፎም ነገራት ከማና ክሓስቡን ከመዛዝኑን ስለ ዘይክእሉ ብምዃኖም እዩ። ነዚ ብሉጽነት ምርኩስ ብምግባር እዩ እምበኣር ንወዲ ሰብ ዝሓስብ እንስሳ ንኽበሃል ዘኽኣሎ መስለኒ። መቸም ንሕና ደቂ ሰባት ድሕሪ ናይ ነዊሕ እዋን መስርሕ ናብዚ ብዘመነ ቴክኖሎጂን ርቀትን ዝጽዋዕ መዋእል ንኽንበጽሕ ሓያል ጻዕሪ ሓቲትና እዩ። ሰባት ብትምህርትን ብኣእምሮን እንዳማዕበሉ ክኸዱ እንከለዉ እንተታት ፍርሕን ምጥርጣርን እንዳወሰኹ ክኸዱ ምርኣይ ልሙድ እዩ። ናብቲ ቀንዲ ዛዕባይ ንምእታው ሒዘልኩም ዘለኹ መደብ ቁመት መትሎ ወዲ ተባዕታይ ኣብ ስጋዊ ርክብ እቲ ብቐዳምነት ዘገድስ ድዩ? መድሃኒት ቫያግራኸ ጥዕናዊ ጸገም ከየኸተለ ንናይ ወሲብ ህይወትና ብኸመይ የመሓይሾ ዝብል ክልተ ኣርእስታት ይኸውን። ከምቲ ኣብ መእተዊ ዝጠቐስክዎ በቲ ፈጣሪ ዝፈቐዶ ምስ እንጥቀመሉ ስጋዊ ርክብ ቅዱስ ተግባር እዩ። ምናልባት እዛ መደብ ብቐንዱ ናብ ደቂ ተባዕትዮ ጥራይ ዝዓለመት ክትመስል ትኽእል እያ። ከም ርእይቶይ ግን ሓቀኛ ስምዒትን ስክፍታን መጻምድትኽን ንምፍላጥ ደቂ ኣንስትዮ እውን ምክትታል ከተድልየክን እያ በሃላይ እየ። ምስ ባህልናን እምነትናን ዝኸይድ ቁኑዕ ወሲብ እቲ ኣብ መንጎ ጓል ኣንስተይትን ወዲ ተባዕታይን ዝፍጸም ምዃኑ ንምጥቃሱ ዝኣክል ደኣ እምበር ብሩህ እዩ። እዚ ናይዞም ክልተ ወገናት ተግባር ኪንዮ ናይ ሓደ ወገን ስምዒት ናይ ክልቲኦም ዕጋበት ምስ ዝርከቦ ድማ ኣብ ፍቕሮም፣ ምርድኦምን ጥዕንኦምን ብቐሊል ዘይግመት ጥቕሚ ከም ዝህብ ፍሉጥ እዩ። ኣብ ናይ ሓደ ወገን ደስታ ዝበዝሕ ግዜ ኣብ ናይ ወዲ ተባዕታይ ምዃኑ እዩ ጥራይ ዝውከል ምስ ዝኸውን ግን ጽቡቕ ኣይከውንን። ሓደ ስጋዊ ርክብ ዕዉት ንክኸውን ዝተፈላለዩ መስርሓት ክሓልፍ የድሊ ይኸውን እዩ። እዚ ክብል እንከለኹ ካብ ሰብ ናብ ሰብ ዝፈላለ ምዃኑ ኣብ ግምት እንዳእተኹ እየ። ዕጋበት ስጋዊ ርክብ ኣብ ጥርዚ ስምዒት ብምብጻሕ እዩ ዝረጋገጽ። ናብዚ ደስታ እዚ ንኸይንበጽሕ ካብ ዝዕንቅፉና ነገራት ሓደ ግን ስክፍታ እዩ። ብዛዕባ እቶም ኩሎም ቅድሚ ስጋዊ ርክብ ምፍጻምና ኣብ ኣእምሮና ነቐምጦም ስክፍታታት እኳ ሕጂ በዛ መደብ ክንዝርዝሮም ግዜ ከይወስደልና። ከም ኣርእስትና መሰረት ግን ሓደ ወዲ ተባዕታይ ብዛዕባ ዕቤት ወይ ቁመት መትልኡ ክሻቐል ናይ ግድን ድዩ? እቲ ማእከላይ ቁመት ዝበሃልከ ከመይ ዝበለ እዩ? ደቂ ኣንስትዮ ነዊሕ ዝቑመቱ፣ ገዚፍ፣ ማእከላይ ወይስ ንእሽቶ መትሎ ይመርጻ? ንዝብሉን ካልኦትን ሕቶታት ዝተፈላለዩ መጽናዕታዊ ጽሑፍ ተወኪስና ዝረኸብናዮ መልሲ ከነቕርበልኩም ኢና። ሰዓቡና። ቅድሚ 2 ዓመት ኣቢሉ ይኸውን ምስ ሓደ ዓርከይ ኣብ ንዕለሉ ዝነበርና፣ ኣንታ ብቐዳማይ ምስ ትኹስቶ ወዲ ገዛውትና ጥቓን ጥቓ ሽንቲ ማይ ንደፍእ ነይርናስ፣ እቲ መሳሪሕኡ ምስ ረኣኽዎ ገሪምኒ። ካብ ዝፍጠር እኮ ከምኡ ርእየ ዘይፈልጥ። ዋ፣ ኢሂ ኢለ ምስ ሓተትክዎ፣ ኣንታ ክዓቢ፣ ልክዕ ሓደ ኣሎ ድንቡልቡል ዝበለ ጎረቤተይ ቆልዓ ቅምጥ ኢሉ ንሱ ኮይኑ እኳ እዩ ተሰሚዕኒ ምስ በለኒ እንዳሰሓቅኩ፣ ዋ፣ ማዕረ ክንድኡ በልክዎ። ግደፎ እባ፣ ስምባዴ ክሓብእ ፈቲነስ ተረዲእዎ ግዲ ኮይኑ፣ እንታይ ደኣ ንዓባሊላ ምስ ረኣኻዮ ዝሰንበድካ ትመስል ኢሉ ሓቲትኒ። ዓባሊላ ኸኣ ኣውጺኻሉ ኢለዮ እንዳተዋዘና ንገዛ ኸድና። ስምባደይ ግን ትፈልጥ ዲኻ ክሳብ ሕጂ እኳ እዩ ዘይወጸለይ። እዘን ኣዋልድ ደኣ ይፈትዎ ይኾና እምበር ብምባል ወሰኸለይ። ኢሂ ንብረቱ ስለ ዝዓበየስ ክፈትዎ ኢለ ምስ ሓተትክዎ፣ እወ ከምኡ እየን ዝፈትዋ እንድዩ ዝበሃል በለኒ። መቸም ዋላ ዋዛ ምዃኑ እኳ ይትረፎ፣ እቲ ዘረብኡ ግን ኣነ ዝሰማምዐሉ ኣይነበርኩን። ምኽንያቱ ከምቲ ኣቐዲሞ ዝበልክዎ ግዜ ዘምጽኦ ብብዙሕ ነገራት ንሻቐልን ካብ ክውንነት ወጻኢ ነገራት ኣብ ኣእምሮና እንዳቐመጥና እንተታት ነብዝሕን ስለ ዝኾንና እምበር፣ እዚ ጉዳይ እዚ ኣገዳስን ወሳንን ነይሩ እንተዝኸውን ክንደይ ፍቕራዊ ዝምድናታትን ሓዳርን ምስተበታተነ። ብዙሕ ሕቶታት ከለዓዕል ይኽእል እዩ። ንሓያሎ ዓመታት ዝተኻየዱ ስነ ፍልጠታውያን መጽናዕትታት ወዲ ተባዕታይ ክህልዎ ዘለዎን ንጓል ኣንስተይቲ ዘድልያን ዓቐን መትሎ ክንዲ ምንታይ ክኸውን ኣለዎ ዝብል ሕቶ ኣካታዒ ርእይቶታት ክወሃቦ ጸኒሑ እዩ። ብጆርናል ኦፍ ኡሮሎጂ ዝተዘርግሐ መጽናዕታዊ ጽሑፍ ከም ዘነጽሮ፣ ከይተወጠረ ካብ 7 ክሳብ 10 ሰንቲሜትር፣ ምስ ተወጠረ ድማ ካብ 12 ክሳብ 16 ሰንቲሜትር ዝንውሓቱ መትሎ ምውናን ስጋዊ ርክብ ዕዉት ንክኸውን እኹል እዩ። እዚ ክበሃል እንከሎ ግን ቁመት መትሎና ብፍላይ ከይተወጠረ እንከሎ ብዝተፈላለየ ምኽንያታት ማለት ኩነታት ኣየር፣ ጥዕናዊ ጉዳይ፣ ኣልኮላዊ መስተን ካልኦት ምኽንያታትን መዓልታዊ ስለ ዝጽሎ ካብቲ ዝተባህለ ገምጋማዊ ዓቐን ክንእስ ከም ዝኽእል ኣብ ግምት ክኣቱ ይግባእ። ስለዚ እቲ ቀንዲ ዘገድስ ምስ ተወጠረ እዩ። በብእዋኑ ክካየዱ ዝጸንሑ ዳህሳሳት ከም ዝሕብርዎ፣ ኣብ መላእ ዓለም ዝርከቡ ዝበዝሑ ደቂ ተባዕትዮ መትሎኦም ምስ ተወጠረ ክሳብ 12 ሴንቲሜተር ክበጽሕ ዘሸግሮም ኣይኮነን። ሊቃውንቲ እንዲኹም? ሓንቲ ጓል ኣንስተይቲ ኣብ ጥርዚ ስምዒት ንክትበጽሕ ካብ ዘኽእሉ ነገራት ዝግባኣ ፍቕሪ ምሃብ፣ ኣቐዲምካ ስምዒታ ኣብ ዘለዓዕሉ ክፋል ኣካላታ ከም ኣጥባታን ጎደብን ማለት ክሊቶሪስ ምትንኻፍ፣ ምስዕዓም፣ ብግሉጽ መንገዲ ኣበየናይ ክፍሊ ኣካላታ ዝያዳ ምድህሳስ ደስ ከም ዝብላ ምዝርራብ ወዘተ ምዃኖም እኳ ኣበይ ክዝንግዕዎ። ብድሕሪ እዚ ናብቲ ቀመም ፍቕሪ ዝኾነ ስጋዊ ርክብ ኣብ እንበጽሓሉ እዋን ናይቶም ንበዝሕ ደቂ ተባዕትዮ መትሎ ሳሱላ መሲሉ መጠነኛ ቁመት ስለ ዝሕዝ በቲ ዝድለ መንገዲ ንመጻምድትና ኣብ ጥርዚ ስምዒት ንኸነብጽሓ ዓቕሚ ከም ዘይሓጽረናዮም እቶም ፈላጣት ዝሕብሩ። ኣብ ብሪጣንያ ብጆርናል ኦፍ ኡሮሎጂ ኢንተርናሽናል ን170 ደቂ ኣንስትዮ ነዚ ንምርግጋጽ ካብ ዝተኻየደ ናይ ሕቶን መልስን መጽናዕቲ እተን 85 ሚእታዊት ኣብ ክንዲ ቆማት ሰፊሕ መትሎ ኮይኑ እዚ ኣቐዲምና ዝጠቐስናዮ ዝግባእ መስርሓት ዝሓለፈ ስጋዊ ርክብ ዝያዳ ከም ዘዕግበን እየን ኣብ ዝተዋህበን ወረቓቕቲ ኣስፊረን። ምስ ካልኦት ክፋል ኣካላትና እንክነጻጸር ዝተወጠረ መትሎ ሓደ ካብ ዝተረሩ ክፋል ኣካላትና እዩ። ክሳብ 17 ዓመት ዕድሜና ኣብ ዘሎ ግዜ ድማ እቲ ዝድለ ዓቐን ክሕዝ ይኽእል። ነዚ መስርሕ ዕቤት ኣገዳሲ ክፋል ኣካላትና ብተወርሶ ኮነ ብኻልእ ባህርያዊ ነገራት ከሰናኽል ዝኽእል ውሽጠ ነዝዓዊ ባእታታት ማለት ኢንዶክራይን ዲስራፕተርስ ምስ ዝህልው ግን ጸገም ክፈጥሩልና ይኽእሉ። በዚ መንጽር እንክረአ ድማ ኣብ ግዜ ምውጣር ትሕቲ 7.5 ሰንቲሜትር ንውሓት ዘለዎ መትሎ ዝውንኑ ሰባት ካብ ንቡር ወጻኢ ክበሃሉ ይኽእሉ። እዚ ግን ብዝተፈላለዩ ሕክምናዊ ረድኤታት ሓገዝ ክርከቦ ከም ዝኽእል ይግለጽ። ብጥዕናዊ መዳይ ክረኣይ እንከሎ ልዑል ጸቕጢ ደም፣ ተወሳኺ ኮለስትሮል፣ ሽኮርያ፣ መትኒ ልባዊ ሕማማት ማለት ካርዲዮቫስኩላር ዲዚዝ ንምውጣር መትሎና ብኣሉታ ክጸልዎ ከም ዝኽእል ኣብ ጆርናል ቢጂዩ ዝሰፈረ መጽናዕታዊ ጽሑፍ ይሕብር። ዓቐን መትሎ ብዝተፈላለዩ ረቋሒታት ማለት ወሲብ ናይ ዝፍጸመሉ ቦታ፣ ሙቐት፣ ብዝሒ እትገብሮም ርክባት እውን ክጽሎ ይኽእል እዩ። ኣብ ምዕራባውያን ሃገራት ዝነብሩ ኣህዛብ ብብዝሒ ኣብዚ ኣቐዲምና ዝጠቐስናዮ ስክፍታታት ከም ዝነብሩ እዩ ዝግለጽ። ከም ውጽኢቱ ነቲ ኣብ ህይወቶም ከም ጎደሎ ዝሓስብዎ ምንኣስ መትሎኦም ንምስትኽኻል ዝተፈላለየ መድሃኒታትን መጥባሕትን ክገብሩ ይረኣዩ። መጠናዊ ዝኾነ ዓቐን ክሳብ ዝሃለዎም ግን ከምኡ ምግባር ኣገዳሲ ከም ዘይኮነ እዮም ተመራመርቲ ስነ ህይወት ዝሕብሩ። ብፍላይ ኣብዚ እዋን ካብቶም ብዛዕባ እዚ ዘማርሩ ሰባት እቶም 67 ሚእታዊት ክሳብ ክንድቲ ዘሰክፍ ትዕድልቲ ከም ዘይብሎም ድማ እቶም ተመራመርቲ ይውስኹ። ኣብ ሃገርና እኳ ብወገነይ ብዙሕ ሰሚዐዮ ኣይፈልጥን። ኣብ ገለገለ ከባቢታት ዓለም ግን ቁመት መትሎ ወዲ ተባዕታይ ብቁመት ኣእጋሩ ወይ ኣእዳዉ፣ ዓሌቱ፣ ተኽለ ሰብነቱን ክትግምቶ ትኽእል ኢኻ ዝብል እምነት ኣሎ። በብግዚኡ ዝተገብሩ መጽናዕትታት ከም ዘነጽርዎ ግን እዚ ኣበሃህላታት ምስቲ ክውንነት ትሑት ዝኾነ ምትእስሳር እዩ ዘለዎ። ከምኡ እንተዝኸውን እሞ ብፍላይ ኣብቲ ናይ ኣእጋር ኩሎም እቶም ዓቢ ንብረት ዝብህጉ ሰባት ሕቱም ጫማ ገዲፎም ሸበጥ ጥራይ ገይሮም ብምጉዓዝ ስክፍትኦም ክፍውሱ ምኸኣሉ ዝብል ርእይቶ ኣለኒ። እዚ ኩሉ ክበሃል እንከሎ ግን ንሰብ ገዚፍ ንብረት ከነጓኒ ደሊና ኣይኮናን። ንደቂ ኣንስትዮ ብቐሊሉ ኣብ ጥርዚ ስምዒት ንምብጻሕ ዋናታት ምዃኖም ዘይምዝንጋዕ። ምኽንያቱ ንመናድቕ ርሕምን ንጎደብን ብሓደ እዋን ኣብ ምትንኻፍ ዝእግሞም ስለ ዘየለ። ካብ ሰብ ናብ ሰብ ኣማራጺታት ይፈላለ ክሳብ ዝኾነ ግን ድሌታት ደቂ ኣንስትዮ እውን ክፈላለ ናይ ግድን እዩ። ስለዚ በብዘለካን በብትደልዮን ምዕጋብ እኹል እዩ ንምባል ኢና ከምኡ ዝበልና። ነቲ እቶም ገዚፍን ነዊሕን መትሎ ዝውንኑ ሰባት ክገብርዎ ዝኽእሉ ነገራት እውን ሜላ ክሳብ ዝሃለወና እቶም ማእከላይ መትሎ እንውንን ሰባት ዘይንኽእለሉ ምኽንያት ኣበይ ክሰኣን ኢሉ። ብኸባቢ ክረአ እንከሎ እውን ኣብ መንጎ ኣህዛብ ዝተፈላለዩ ርድኢታት ኣሎ። ንኣብነት ኣፍሪቃውያን ካብ ካልኦት ኣህዛብ ዝገዘፈ መትሎ ከም እንውንን ኢና ንውሰድ። ብሓፈሻ ክረአ እንከሎ ግን ንቻይናውያንን ቻይናዊ መበቆል ዘለዎምን ገዲፍካ ካብ ካልኦት ኣህዛብ ብዙሕ ፍሉይ ዘለዎ ዓቐን ከም ዘይንውንን ገለገለ መጽናዕትታት የረድኡ። ነቲ በብዘለካ ምዕጋብ እዩ ዝብል ዘረባ መራጎዲ ክኸውን ዝኽእል እምበኣር ኣብዚ ከነምጽእ ንኽእል። ንሱ ድማ ቻይናውያን ብገምጋም እቶም ንእስ ዝበለ ዓቐን ዝውንኑ ክንሶም ብፍርያምነትን ብብዝሒ ህዝብን ግን ኣብ ቅድሚት ዝስርዑ ህዝቢ እዮም። ስለዚ ብቁመት መትሎና ኣብ ክንዲ ምጭናቕ ብዛዕባ እቶም ኣገደስቲ ሜላታት ምሕሳብ ይሓይሽ መስለኒ። በሉ ደቂ ዓበይቲ፣ በዛ ኣቐዲመ ካብ ዝተፈላለዩ ጽሑፋት ብምንቃል ክልፍልፎ ዝጸናሕኩ ምስ ሓሳበይ እንተተሰማሚዕኩም፣ እቶም ተወሳኺ ኣፍልጦን ተመክሮን ዘለኩም ድማ ንኣፍልጦ ክኾነና መታን ብዛዕባ እዚ ኣገዳሲ ወይ እውን ዘይተጠቕሰ እትብልዎ ሓሳባት ወስ በሉና እሞ ናብታ ካልኣይቲ ኣርእስቲ ክንሰግር። ካልእ ናይ ወሲብ ሽግራት ኮይኖም ንደቂ ተባዕትዮ ብብዝሒ ዘጥቅዑን ንርእሰ ምትእምማኖም እውን ብኣሉታ ካብ ዝጸልዉን ነገራት ሕንጋዶ ውትረት መትሎ ወይ ኤሬክታይል ዲስፋንክሽን እዩ። እዚ ጸገም እዚ ምስ ኣእምሮን ካልእ ጥዕናዊ ጸገማትን ተተሓሒዙ ዝመጽእ ኮይኑ ክፍወስን ምስ ግዜ እውን ባዕሉ ክስተኻኸልን ዝኽእል እዩ። ንበዝሕ ሰባት እኳ ንፈልጦ ንኸውን ኢና፣ ቫያግራ ዝበሃል መድሃኒት ድማ ናይዚ ጸገም ወይ ሕማም ፈውሲ ክኸውን ይኽእል። ርኽበት ናይዚ ኣብዚ እዋን ብብዝሒ ካብ ዝሃልኩን ዘይተኣደነ መኽሰባት ዝገሓጠሎምን ዘሎ መድሃኒታት ብወዝቢ ነይሩ። ኣብ 1996 ኣብ ስዋንሲ ብሪጣንያ ሞሪስቶን ሆስፒታል ዝስሙ ሕክምና ካብ ፊዘር ስታንዲሽ ዝተባህለ ኣብ ዓዲ እንግሊዝ ዝርከብ ናይ ምርምር ማእከል ኣፋውስ ኣብ ጭዋዳታት ልቢ ብዋሕዲ ኦክሲጅን ተደሪኹ ሃንደበታዊ ቃንዛ ዘስዕብ ኣጂና ዝስሙ ሕማም ንምፍዋስ መጽናዕቲ ክገብሩ ክኢላታቱ ይሰድድ። እቶም ክኢላታት ነቲ ዘቃመምዎ መድሃኒት ንፈተነ ምስ ኣቕረብዎ ግን ሕማም ኣንጂና ብውሑድ ዓቐን ብምፍዋስ ንመትሎ ከወትር ተዓዘቡ። ስለዚ እምበኣር ጉጅለ ማእከል ተመራመርቲ ፊዘርስ ንሕማም ኣንጂና ናይ ምፍዋስ ፈተነኦም ካልእ ብርቂ ርኽበት ስለ ዘምጽኣሎም ንኡ ኣወንዚፎም ሕንጋዲ ውትረት መትሎ ክፍውስ ዝኽእል መድሃኒት ከም ዝመሃዙ ሕጋዊ ኣፍልጦ ንክወሃቦም ናብ ዓለማዊ ማሕበር መድሃኒታት ዓለም ጠለብ ኣቕረቡ። 27 መጋቢት 1998 ሕጋዊ ኣፍልጦ ምስ ረኸቡ ድማ ኣብ ሕቡራት መንግስታት ኣሜሪካ ዕዉት ፈተነ ብምግባር ናብ ዕዳጋታት ዓለም ኣውረድዎ። ዘለዎ ዓቕሚ ተራእዩ ኣብ ህዝቢ ዕዙዝ ተቐባልነት ብምርካቡ ኸኣ ተጠላብነቱ እንዳዛየደ ኣብዚ እዋን ዓመታዊ ክሳብ ልዕሊ 2 ቢልዮን ዶላር ኣታዊታት ይሕፈሰሉ ኣሎ። እዚ ሰማያዊ ኸኒና ማለት ብሉ ፒል ዝብል ካልእ መጸውዒ እውን ዘለዎ መድሃኒት ዋላ እኳ ንናይ ወሲብ ህይወትና ከመሓይሽን ካብ ስክፍታታት ከድሕነናን ዝኽእል እንተኾነ ብዛዕባ ኣጠቓቕምኡን ጎድናዊ ሳዕቤናቱን ንጹር ሓበሬታ ክህልወና ግን ይግባእ። ርክብ ንምግባር ኣብ ትሓስበሉ እዋን ነዚ መድሃኒት ካብ 30 ክሳብ 1 ሰዓት ኣቐዲምካ ክትወስዶ ኣለካ። ቅድሚ 4 ሰዓታት ኣብ ዘሎ ግዜ ምውሳድ ግን ኣይፍቀድን። ቫያግራ ናይ ስጋዊ ርክብ ስምዒትና ኣነቓቓሒ መድሃኒት ከም ምዃኑ መጠን ብብዙሓት ሰባት ተጠላብነቱ ተራእዩ ብዝተፈላለያ ዘይሕጋውያን ትካላት ክስናዕ ጸኒሑ እዩ። ከምኡ ስለ ዝኾነ ድማ ካብ ኩሎም መድሃኒታት እቲ ብብዝሒ ዝተተመየነ ምዃኑ ሓያሎ ዳህሳሳት ይነጽሩ። ስለዚ ብሕጋዊ ትካል ፋይዘር ዘይተሰርሐ ቫያግራ ምውሳድ ዝተፈላለየ ዘይተለልዩ ሕማማት ከምጽእ ስለ ዝኽእል ኣጻሪኻ ምግዛእ የድሊ። ደቂ ኣንስትዮኸ ነዚ መድሃኒት ክወስድኦ ይኽእላ ዶ ንዝብል ሕቶ፣ ከም ወዲ ተባዕታይ ኣብ ግዜ ወሲብ ከምጽኣለን ዝኽእል ዝኾነ ፍሉይ ነገር ስለ ዘይተዳህሰሰ ክወስድኦ ኣይፍቀደለንን። ቀቅድሚ ቫያግራ ምውሳድና ስብሒ ዘለዎ መግብታትን ጽማቕ ናርገ ማለት ግሬፕ ፍሪትን ምውሳድ ንኣድማዕነቱ ብኣሉታ ስለ ዝጸልዎን ዘይተደልየ ጥዕናዊ ሳዕቤን እውን ከኸትለልና ስለ ዝኽእልን ከነወግዶም ከም ዘለና እዮም ሓካይም ዝመኽሩ። መድሃኒት ቫያግራ ዝበዝሕ እዋን ኣብ ሰለስተ ወይ ኣርባዕተ ዓቐን ተኸፋፊሉ እዩ ከከም ኣድላይነቱ ዝወሃብ። ንሶም ድማ ብ20፣ 25፣ 50 ከምኡ እውን 100 ሚሊግራም እዮም። ምስ ጥዕናዊ ኩነታትና ብዝሳነን ሓካይም ብዝኣዘዘልናን መምርሒ ድማ ከከም ዓቐኑ ክንወስዶ ንኽእል። ቫያግራ ግን ብኸመይ እዩ ኣብ ኣካላትና ዝሰርሕ? ነዚ ንምንጻር ባህርያዊ ውትረት መትሎ ብኸመይ ዝመጽእ ንዝብል ሕቶ ፈለማ ምምላስ የድሊ። ንውትረት ከነቓቕሑ ዝኽእሉ ነገራት ካብ ሰብ ናብ ሰብ ይፈላለዩ እዮም። ገለ ካብኦም ንምጥቃስ ምትንኻፍ ኣካላት፣ ንኸምኡ ዝዕድሙ ሓሳባት፣ ናይ ስጋዊ ርክብ ፊልምታት ወዘተ እዮም። እዞም ተመክሮታት እዚኣቶም ኣብ ቲሹ ናይ ኣካላትና ኒትሪክ ኦክሳይድ ዝተባህለ ንጭዋዳታት መትሎና ብምትራር ደም ብብዝሒ ናብ መትሎና ከም ዝውሕዝ ብምግባር እዮም ንስጋዊ ርክብ ከም ንሃርፍ ዝገብሩ። ብኣንጻሩ ፎስፎዲስተራስ ዝተባህለ ኢንዛይም ከኣ መትሎና ካብ ውትረት ንኽምለስ ወይ እውን ንኸይውትር ዝዓግት እዩ። ቫያግራ እምበኣር ነዚ ድሒሩ ዝተጠቕሰ ኢንዛይም ንግዚኡ ስርሑ ደው ከም ዝብል ብምግባር እዩ ኣብ ውሽጢ ኣካላትና ዝሰርሕ። እዚ መድሃኒት ግን ጎናዊ ሳዕቤናቱ ልዕሊ እቲ ጥቕሙ ከይከውን ዘፍርሖም ሰባት ብዙሓት እዮም። እዚ ክንብል እንከለና ብዛዕባ እቲ ሕጋዊ ኣፍልጦ ዘለዎን ዘይተመስርሐን ቫያግራ ኢና ንዛረብ ዘለና። ከም ሽኮርያን ናይ ሻምብቆታት ደምን ጸገም ዘለዎም ሰባት ቫያግራ ብግቡእ ዘይክሰርሓሎም ይኽእል እዩ። ብዓቢኡ እውን እዞም ነባሪ ሕማም ዘለዎም ሰባት ነዚ መድሃኒት ቅድሚ ምውሳዶም ኣቐዲሞም ምስ ሓኪም ምዝርራብ የድልዮም። ብፍላይ ናይ ልቢ፣ ጸላም ከብዲ፣ ኩሊት፣ ናይ ምርኣይ ጸገምን መድመይትን ዘለዎም ሰባት ብዘይ ናይ ሓኪም ትእዛዝ ቫያግራ ተወሲዶም ዘይነበረ ጥዕናዊ ጸገም ከኸትለሎም ይኽእል እዩ። ምናልባት ካብቲ ክንወስዶ ዝግበአና ዓቐን ንላዕሊ ምስ እንወስድ እውን ከቢድ ሳዕቤን ከም ሓደገኛ ትሑት ጸቕጢ ደምን ንልዕሊ 4 ሰዓታት ዘይሃድእ ውትረትን ከምጽኣልና ይኽእል እዩ። ኣብ ከምዚ ኩነታት ቅልጡፍ ሕክምናዊ ረድኤት ክንረክብ ከም ዘድሊ ድማ እዮም ክኢላታት ሕክምና ዝመኽሩ። እቶም ከም ቀንዲ ጎናዊ ሳዕቤን ናይዚ መድሃኒት ኮይኖም ዋላ እውን ብግቡእ ዓቐን ወሲድናዮም እንከለና ከጋጥሙና ዝኽእሉ ነገራት ግን ሕማም ርእሲ፣ ቀሓር፣ እዝንኻ ገው ምባልን ዓይንኻ ጽልግልግ ምባልን በርበረ ዝመስል ገጽ ምህላውን ኣፍንጫ ምዕፉናቕን ክጥቀሱ ይኽእሉ። ኣብ ርእሲኡ ዝኾነ ካልእ ዓይነት መድሃኒት ኣቐዲምካ ትወስድ እንተለኻ ምስ ቫያግራ ዝጻረር ከይከውን ምስ ሓኪምካ ምዝርራብ ኣገዳሲ ምዃኑ ይግለጽ። በሉ ክቡራት ተኸታተልቲ ኤሪዛራ ቴክ፣ ንፍቕራዊ ዝምድናኹም ዘደልድል ሕጉስ ናይ ወሲብ ህይወት ክህልወኩም እንዳተመነኹ መደበይ ኣብዚ ክዛዝም። ኣብ ቀጻሊ ብዝተፈለየ ትሕዝቶ ክንራኸብ ኢና። ወደሓንኩም።